ቤተ ክርስቲያን ኦርቶዶክስ ተዋህዶ ትግራይ ብ34 ዓመተ ምህረት ኣብ ኣኽሱም ከም ዝተመስረተት ሊቃውንቲ እቲ እምነት ይገልጹ። እዛ ቤተ ክርስቲያን ትካላዊ ቅርጺ ምሕደራ ዝኾነትሉ ኣብ 4ይ ክፍለ ዘመን ብፈላማይ ፓትርያርክ መንበረ ሰላማ ክሳቴ ብርሃን ንነገስታት ኣኽሱም ኢዛናን ሳይዛናን ምስ ኣጥመቑ ከም ዝኾነ ድማ ሓላፊ ክፍሊ ልምዓት ርእሰ ኣድባራት ወገዳማት ጽዮን ኣኽሱም ኣሌክሳንደር ፈንተሆን ገሊጾም። ቤተ ክርስቲያን ኦርቶዶክስ ተዋህዶ ትግራይ ክምዕብል ፊደላት ብኣናባብቲ ክጸሓፉን ናብ ኢትዮጵያን ክፋላት ቀርና ኣፍሪቃን ክስፋሕፋሕን ግደ መንበረ ሰላማ ክሳቴ ብርሃን ልዑል ነይሩ። ድሕሪ ውድቀት መንግስቲ ኣኽሱም ግና እቲ መንበር ናብ መንበረ ተክለ ሃይማኖት ከም ዝተቐየረን መሳርሒ ፖለቲካ ሽዋ ኮይኑ ከም ዘሎን እውን ሓቢሮም። እቲ ቤተ ክህነት ቤተ መንግስትን ክልቲኡ ኣምታይ ነይሩ ማለት እዩ ኣኽሱም እዩ ነይሩ ይኹን ዳ እምበር ኣብ 9ይ ክፍለ ዘመን ብዩሊት ግዲት ስልጣን ኣኽሱም ዝተዳኸመ ናብ ላስታ እንትኸይድ ግን ቤተ ክህነት ካብ ኣኽሱም ይለቐቐ ነሩ። ቤተ መንግስቲ ግን ናብ ሸዋ ናብ ላስታ ኸይዱ ነይሩ ማለት እዩ። ድሕሪ 13 ክፍለ ዘመን ግን መንግስትነት ብይኩን ኣምላክ ናብ ሸዋ እንትኸይድ እቲ መንበረ ሰላማውን መንበርነቱ ተሓዲጉ ካብ ኣኽሱም መንበርነቱ ተሓዲጉ ናብ ሸዋ እንትውሰድ ድማ ብካልእ መንበር ስም ተተኪዩ ማለት እዩ። እዚ መንበር ድማ መንበረ ተክለ ሃይማኖት ብዝብል ስም ተለዊጡ ማለት እዩ። እዚ ድማ እቲ ንጉስ ንባዕሉ ስልጣን መረጋገፅን ፖለቲካዊ ቅቡልነቱ ንምሕላውን ብዝብል እዚ መንበር እዚ ካብ ታሪካዊ ቦትኡ ኣልዒሉ ወሲድዎ እዩ ማለት እዩ። ላዕለዋይ ቤተ ክህነት ኦርቶዶክስ ተዋህዶ ትግራይ ዓርሱ ዝኽኣለ ምሕደራ ምምስራቱ ሃይማኖታዊ ግቡኡ ከም ዝኾነን ኣብ ካልኦት ሃገራት ዓለም እውን ተመክሮ ከም ዘሎን ኣረጋጊፆም። መንበረ መንግስቲ ዋና ከተማ ጣልያን ኣብ ሰዓት እዚ ሮም እያ ዘላ ይኹን ዳ እምበር መንበረ ጴጥሮስ ወይ ከዓ መንበረ ጵስና ናይ ዋና ከተማ ናይ ጣልያን ግን ኣብ ሰዓት እዚ እታ ጥንታዊት ከተማ እታ መፈለምታ ጴጥሮስ መንበሩ ገይሩ ዝሓረያ ቫቲካን እያ ዘላ ማለት እዩ። በዚ መሰረት ድማ ንሕና ናይ ብሄረ ኣጋዚ ውላድ ዝኾና ድማ መንበረ ሰላማ ናብ ቦትኡ ክንመልስ ክንክለልና ማለት እዩ። ህዝቢ ትግራይ ዛጊድ ብጥንታውያን ወረርቱን ጸላእቱን ጀኖሳይድ ይፍጸሞ ከም ዘሎን እዚ ንምፍታሕ ካብ ታሪክካ ትምህርቲ ብምውሳድ ምቅላስ ከም ዘድሊ ኣሌክሳንደር ፈንተሁን ኣስሚሮምሉ እዮም። ብፁዕ ኣቦና ኣቡነ ማትያስ ኣብ ከቢድ ክልከላን እስራትን ከም ዘለዉ ዘርኢ ምስሊ እዩ። ኣብዚ ድማ ህዝብና ዘለዎ ኩነታት ይገልጽ። ህዝብና ተኣሲሩ ተቆሪኑ እዩ ዘሎ፣ ብዘይ መብራህቲ፣ ብዘይ ባንኪ፣ ብዘይ ማይ፣ ብዘይ ምግቢ፣ ብዘይ መድሓኒት፣ ብዘይ ኔትወርክ። እዚ ንምፍታሕ ድማ ካብቲ ንገብሮ ቃልሲ ሓደ መንበረ ሰላማ ናብ ቦቱ ምምላስ እዩ። ምክንያቱ ሓደ ሰብ ታሪኹ፣ መንነቱ፣ ክብሩ ዕቅብ ተኽኢሉ ክጎሎ ክገጥሙ ዝኽእል ፈተና ክሳገር ይኽእል እዩ ማለት እዩ። በዚ መሰረት ድማ ንሕና ናይ ብሄር ኣጋዚ ኦርቶዶክሳውያን ደቂ ዝኾንና ድማ መንበረ ሰላማ ናብቲ ታሪካዊ ቦቱ ናብ ኣኽሱም ክምለስ ክንገብር ኣለና። ላዕለዋይ ቤተ ክህነት ኦርቶዶክስ ተዋህዶ ትግራይ ናብ ብርኪ ሲኖዶስ ንምዕባይ ትሰርሕ ከም ዘላ ድማ ግዜያዊ ኣካየዲ ስራሕ እቲ ላዕለዋይ ቤተ ክህነት ብፁእ ኣቡነ ጴጥሮስ ሓቢሮም። ቅዱስ ሲኖዶስን ክንምስርት ኢና ንሕና። እዚ በፍፁም ንድሓዘ ይንብል እዩ። ምክንያቱ ሕዋትና ኢልና ኢና ኣሚንና እዮም ኢና ተፀጊዕና እዮም። ታሪክና እዩ ናና እዮም ሒዞም። በቲ ታሪክናን በቲ ሃይማኖትናን በቲ ናህናን እዮም ናቐጥቀጡና ፀኒሖም በትናና በትናይ በዓልትና። ሕዚ ግን ይኣኽለና ኢልና ኢና ንወደፊቱ ቅዱስ ሲኖዶስ ምምስራትና ይተርፍን።